ምስ ኣላዛር ብተራኸብና ቁፅሪ ዝኾነ መጫቃጭቕ ነገር ፈጢሩ ይጭቕጭቐኒ። ኣላዛር ቀናእ ብምዃኑ የናድደኒ እዩ። ምስ እገለ ንምንታይ ኬድኪ? ምስ እከለ ንምንታይ ስልክ ተደዋዊልኪ? ገለ መለ ይብለኒ። ንኣላዛር ዝፈልጦ ገና ቆልዓ እንተለኹ ጀሚረየ። ኣብ ሓደ መንደሪና ብሓደ ዓቢና ማዕረ ንሱ ዝፈልጦም ብዙሓት ደቂ መንደረ የለዉ። ዋላ ንኡኡ ደቂ መንደሩ እዮም። ምስኦም ተርእዩኒ ግና ንኡኡ ካሊእ ዝገብር ዘለኹ እዩ ዝመስሎ። ይጭቕጭቐኒ። ሓደ ሓደ ግዜ ድማ ኢዱ ይልዕለለይ። ኣላዛር ከምዚዩ ምሳይ እናዓበየ ዘይፈልጠኒ ዓይነት ጓል እየ ንኡኡ። ኣላዛር ከምዚዩ ምሳይ እናዓበየ ዘይፈልጠኒ ዓይነት ጓል እየ ኣነ ንኡኡ። ኣብ ዓራት ተጋዲመ ንሱ በሪ ትገዛ ቆሊፉ ናባይ ቀስ እናበለ መፀ። ጌረዮ ነበርኩ ሸሚዝ ክፈትሐለይ ተሎ ስቕ ኢለዮ። ከንፈረይ ብከንፈሩ ገይሩ ጥዑም ከናፍሩ ክስዕሞ ገይሩኒ። ንኽትስእ ንገብሮ ዘለና ክነቋርፅ ብዘይ ልበይ ፀዒረ ግን ኣይከኣልኩን። ኣብ ናቱ ሕቕፎ ፀኒዐ፣ ኣብ ናቱ ሕቕፊ ቀሊጠ። ኣብ ናይ ባዕለይ መደቀሲ ክፍሊ ምስቲ መታዓቢተይ ኣላዛር ደቂሰ። ጥዑም ዝኾነ ፍቕሪ ዘለዎ ጾታዊ ርክብ ደስ ዘብል ግና ድማ ንፅባሕ ዘፍርሕ ርክብ ፈፂምና። ድሕሪ ዛ መዓልቲ ምስ ኣላዛር ዝነበረና ርክብ ጽኑዕ ኾነ። በዚ ማእኸል ግና ብዝገብሮ ነበርኩ ናይ ፖለቲካ ጉዳያት ናብ ቤት ማእሰርቲ ኣተኹ። ቁሩብ ወርሒ ኣብቲ ቤት ማእሰርቲ ምስ ጸናሕኹ ንዓቐብ ከብለኒ ጀመረ። ተመርሚረ ጠኒስኪኺ ተባሂለ። እዚ ነገር ምስ ፈለጥኩ ፈሪሐ። ድሕሪዚ ድሕሪ ሓደ ወርሒ ፍርደይ ወዲአ ካብቲ ቤት ማእሰርቲ ምስ ወጻኹ ዝሰማዕኽዎ ነገር ብጣዕሚ ከቢድ እዩ ነይሩ። እቲ ዘፍቅሮ ዝጠነስኩሉ ኣፍቃሪ ኣላዛር ገዲፉኒ ናብ ዓዲ ወፃኢ ከይድዩ ነይሩ። ጓለይ ክወልድ ተለኹ ኣደይ ነቦይን እዮም ነይሮም ኣብ ጎነይ። ወለደይ ዝመፅሉ ምኽንያት ኣብ ጎነይ ንክኾኑ ዘይኮነ ጓልመን ምዃና ንምፍላጥ እዮም ዝመስሉ። ናይ ጓለይ ሹማ ምስክር ኢለያ። ኣብ ዓለም ካብ ተፈጠሩ ጽቡቓት ነገራት እቲ ሓንቲ ጓለይ እያ። ጓለይ ከፈቡኣ እያ ትመስል። ንጓለይ ዝረአያ ኩሉ ዋል ኣላዛር ምዃና ክፈልጥ ይኽእል እዩ። ወሊድኪ ኣብ ጎንኺ ኮይኑ ዘዋግዓኪ ሰብኣይ ትደሊኺ። ባናና፣ ማንጎ፣ ኣራንሺ ብዙሓት ተፈላለዩ ዓይነት ፍረምረ ሒዙልኪ ዝመጽእ ክማልአልኪ ትደሊኺ። ኣነ እውን ነዚ እየ ዝደሊ ነይረ። ግና ሕዚ ዝቐረየትኒ ምስክር ጓለይ ጥራሕ እያ። ደብዳቤ ንኣላዛር ከም ተጻሓፈሉ ሰሚዐ ክሕጎስ እዩ ተባሂሉ ተጻሒፉሉ ነይሩ። ግን ኣላዛር መልሲ ይጸሓፈን። ዋላ እኳ ተጻሓፈ ስለ ጓሉ ግና ዋላ ሓንቲ ይበለን። በጃኺ ንስኺ ጸሓፍሉ ኢሎም ንሶም ኣብ ዘለውሉ ቢሮ ተዋሂቡኒ ጽሒፈ። ኣደይ ናብ እንዳ ፖስታ ኣእትያቶ። ናቱ መልሲ ክንጽበ ጀመርና። ሰብ ተይረአየኒ ንበይነይ ኮይነ ድማ ናይ ጓሉ ናይ 6 ወርሒ ፎቶ ገይረ ብፖስታ ልእኸሉ። ግና ሕዚ እውን መልሲ የለን። ንሓደ ዓመት ትምህርተይ ቋሪፀ ጓለይ እናዕበኹ ጸኒሐ። ኣብ ዝመጸ ሓድሽ ዓመት ግና መስከረም ትምህርተይ ክቕጽል ናብ ዩኒቨርሲቲ ኣቴ። ኣብ ዩኒቨርሲቲ ኢዋላ ኮይነ ንዝደቀሰን ወዲ ኩሉ ክድቅስ ጀሚረ። ትማሊ ብጉልበቶም ናብ ቤት ማእሰርቲ ዘእተውኒ በዓል ስልጣናት ሕዚ ኣብ ዓራት ምሳይን ትጋደሙ ዝሰዓርኩ ጅግና ዝኾንኩ ክመስለኒ ጀመረ። ይሰትየ ምስ ዝተፈላለዩ ወዳት እውን ይድቅስ። ኣወዳትን ኣጓላትን ንዓይ ዝፈልጡኒ ኩሎም ሸርሙጣ እናበሉ ክጽውዑኒ ጀመሩ። ኩለን ኣጓላት ኣነ ዝሰርሖ ዓይነት ስራሕ ክሰርሓ ተደለያ ዋላ ይሓምያኒ።
እመልክዐይ ይቐንዓለይ ቆልዓ ወሊደት ኣለኹ ከም ዝምዃነይ ይዘራረባለይ ግና ኣዋይ ዝበፅሐ በደል ኣብ መን በፂሑ መነፍቂሩ ተኻሒዱ እዚ ዝገብር ዘለኹ ንኣላዛር ሕነ ዝፈዲ ዘለኹ ስለ ዝመሰለኒ እዩ እወ ንሕነ ክፈዲ በዚ ህይወተይ ንቤተሰበይን ኣላዛርን ንኹሎም ረሲዓዮም እየ ግና ነታ ጽብቕቲ ጓለይ ክርስዕ ኣይክእልን ዝኾነ ቫይረስ ተታሒዘየ ዝኾነ እንዳበልኩ ዝጭነቐሉ ግዜ ብዙሕ እዩ ጋዕለታት ሓደ መዓልቲ ግና ከም ዝኾነ ፈተና ወዲአ ክዝናነይለ ምስ ሓደ ሓጎስ ዝበሃል በዓል ስልጣን ሓዲረ ፈተና ወዲአ ክዝናነይለ ምስ ሓደ ሓጎስ ዝበሃል በዓል ስልጣን ሓዲረ ኩሉ ተኣዛዚኡ እዩ ክዳውንቶ ወፃፂኡ ናተይ ናይ ላዕሊ ኣምሊቑ ኣብ ልዕለይ ኮይኑ ጥዑም ዝኾነ ሴክስ እናገበርና ተለና ኣላዛር ተረአየኒ ድሕርዚ ኣይትንከአኒ ኢለ ዓውበል ኩሉ ንሱ ግና ካባይ ክለግስ ኣይከኣለን መሊሰ ዓዊለ ተዛሪበዮ ብፅፊዒት ኩዓኒ ኢዶ ልዕለለይ ብንደት ዓይነ ይፍጢጠ ሸርሙጣ ጌርካንስ ክትውዓኒ ደሊኻ ክብል ኣፍጠጥ ኩሉ ንሱ ግና ካብ ልዕለይ ወሪዱ ብባጫ መልክዕ እናስሓቐ ምሳኺ ዘይደቀሰዶ ኣሎዩ ምሳኺ ዘይደቀሰ ካብ ምድላይ ጊመል ብቐዳድ መርፍዕ ሓሊፋ ምባል ይቐልል ሸርሙጣ ኢሉ ፀሪፉኒ ክዳውንተ ተኸዳዲኑ ወፀ ተስፋ ምቑራፅ ግዴታ ይነበረ ድሕሪ ቁሩብ ሰሙናት ድማ ሓድሽ ወዲ ተፋሊጠ ኣብ ውሽጠይ ዘሎ ዝሑል ቀዳድ ንኽደፍነለይ ደድሕሪኡ ክኸይድ ጀሚረ ጽቡቕ መንእሰይ ነበረ እቶም ካልኦት ኣወዳት ሓዳዲገ ንዝሓድሽ ተፋለጥክዎ ወዲ ክቐርብ ጀሚረ ንሱ ምሳይ ተዘይሃልዩ ኣብ ዶርመይ ንበይነይ ይድቅስ ምስኡ ተኸይነ ግና ተሓጓሰይ እዩ ናብዚ መንእሰይ ብቕልል ዝበለ ጸባይ ቀሪበዮ ዝተረጋገአ ህይወት ጀሚረ ናይ ካምፓስ ህይወተይ ክውድእ 5 ወርሒ ጥራሕ ተሪፉኒ ጓለይ ዓባይ ኮይናያ ግና ኣብዚ ሶምን ሰማዕኽዎ ዘረባ ኣፍረሐኒ ኣላዛር ካብ ወፃኢ ተመሊሱ መፂኡ ንጓሉን ኣዶ ጓሉን ይደለሎ ዝብል ዘረባ ሰሚዐ ኣደይ ድማ እታ ቆልዓ ናትካ ኣይኮነትን ክትብል ትጭቕጭቆ ዘይመስል ነገር እዩ ንኣላዛር ጓልካ ኣይኮነትን ካብ ምዋል ንስኻ ኣይኮንካን ምባል ይቐልል ንሱ ድማ እዚ ጥራሕ ኣይኮነን ዘከራኽሮ እታ ዝወለድ ኩላ ሰበይተያ ይብል ቀለበት ከም ዝኣሰረ ኣነ ድማ ዝገብሮ ጨኒቑኒ ሕዚ ዝቀራረቦ ዘለኹ ወዲ ገዲፈዮ ተኸይደ ግፍ ኣይኮነን እቲ ዘፍቅሮ ናይ መጀመርታ ኣፍቃሪየ ድማ ተመሊሱ እዩ እንድዒ እንታይ ከም ዝገብር ጨኒቑኒ በጃኹም ሓሳብ ርእቶኹም ግደፉለይ